ትውዕሉ? ኣነ እኮ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ጽቡቕ ክትህልዉ ብዓለም ተስፋ እየ። ሎማዓንቲ ኸዓ ብሓድሽ ቪድዮ ብሓድሽ ሓሳብ ተመሊስኩም ኣለኹ። ኣብዛ ቻነል ሓደሽቲ ዝኾንኩም ሰባት ላይክ፣ ሳብስክራይብ ኣይንረስዕ። ከምቲ መእተዊ ርእሲ ዝረኣኹሞ ከመይ ጌርና ናይ ኢንስታግራም ፓስወርድ ኣበይ ኬድና ክንረኽቦ ንኽእል ወይ ኣበይ ክንሪኦ ንኽእል፣ ኣበይ ብቐሊል መንገዲ ኣበይ ክንረኽቦ ንኽእል ዝብል ሒዘ ክመጽእ ኣለኹ። ናይ ሎማዓንቲ ዘርእየኩም ክልተ ስቴፕ እዩ ከርእየኩም። ኣብዛ ቻነል ግን ዝበዛሕኩም ብዘይ ሳብስክራይብ ኢኹም ትርእዩ። እዛ ቪድዮ ኸዓ ላይክ ሃብዋ። ላይክ ተይኩማ እቲ ኣልጎሪዝም፣ ናይ ዩቲዩብ ኣልጎሪዝም ናብ ብዙሓት ሰባት ክዝርግሓ ስለ ዝኽእል ላይክ ሃብዋ። ድሕሪ መሃሪትኩም ሓሲብኩም ኸዓ ናብ ፍሬንድስኩም ወይ ከዓ ናብቶም ክጠቕሞም ትኽእል ኢልኩም ትሓስብዋ ሰባት ሼር ግበራ። ስለዚ ናብታ ቪድዮ ከብለኩም። ሎማዓንቲ ክልተ ስቴፕ ከርእየኩም። መጀመርታ በታ ክብድ በለት ክንጅምራ፣ ሽዑ እታ መወዳእታ ኸዓ በታ ቅልል ዝበለት ማለት ከርእየኩም እየ። ክልተ ስቴፕ ስለ ዘርእየኩም ክሳብ መወዳእታ ምሳይ ጸኒሕኩም ክትቅጽሉ ብዓለም ተስፋ እየ። ኣብታ መወዳእታ ዘርእየኩም እታ ዝቐለለት ስቴፕ እያ። መጀመርታ ናብ ብራውዘር ንኽፈት ወይ ከዓ ክሮም ንኽፈት። ክሮም ምስ ከፈትና ልክዕ በዚ ወገን ፕሮፋይልና ኣሎ። ኣብኡ ንኣቱ። ከኽበልኩም እየ። ኣብኡ ምስ ኣተና ሽዑ ኣብዚ ፓስወርድ ማናጀር ዝብል ኣሎ። ኣብኡ ንኣቱ። ብድሕሪ ከም ትሪኦ ዘለኹም ኣብዚ ናይ ኢንስታግራም ኣሎ፣ ናይ ፌስቡክ ኣሎ፣ ናይቲ ኣነ ዝጥቀመሉ ዝተፈላለዩ ዌብሳይታት ኣብዚ ባዕሉ ሴቭ ገይርዎ ኣሎ። ነዚ ሰቲንግ ተደሊኹም ከዓ ንገሩኒ፣ ኣብ ክስታ ክገብረልኩም እየ ማለት እዩ። ባዕለይ ቪድዮ ክሰርሓልኩም እየ። ብድሕሪኡ ናይ ምንታይ ኢና ደሊና ዘለና ንሕና? ናይ ኢንስታግራም እሽ፣ ኣብዚኣ ኣለትኩም ኢንስታግራም ትብል ኣብኣ ንኣቱ ንጥውቓ። ድሕሪኡ ኣብዚ ወይ ፊንገርፕሪንት ትሓተና እያ ወይ ከዓ እቲ ናትና ፒን ናይ ቅድሚት ንጥቀመሉ እቲ ፓስወርድ እቲና ኣለና ወይ እሱ ትሓተና እያ ማለት ካብ ክልቲኡ ሓደ እያ ትሓተና። ስለዚ ወይ እቲ ናትና ዓሸራ ክንህባ ኢና ወይ ከዓ እታ ፒን ክንህባ ኢና ማለት እዩ። ስለዚ ኣነ እታ ዓሸራ ክህባ ስለ ዝኾንኩ ኦረዲ ኣሕሊፋትና ኣላ ማለት እዩ። ከም ትሪኦ ዘለኹም ኣብዚ ክልተ ነገራት ኣሎ ከርእየኩም እየ። እቲ ፓስፖርት ኣብዚ እዩ ደለኩም፣ እቲ ፓስወርድ ኣብዚ ንህለ። ድሕሪ ትሪኦ ደሊኻ እዚኣ ናይ ዓይኒ ምልክት ኣብዚ ደላ ንሳ ከፍታ እያ። ድሕሪ ትሪኦ ኣለኹም ኣብኡ ከይድኩም ክትሪኦ ዘለኹም እንታይ ይመስል ኣየናይ ፓስወርዶም ኮፒ ክትገብሮ ተሊኹም ከዓ ኣብዚኣ ኮፒ ክትገብራ ትኽእሉ ኢኹም። ኤዲት ክትገብሮ ተሊኹም ከዓ ኣብዚ ኤዲት ክትገብሮ ትኽእሉ ኢኹም። ኤዲት ማለት ነቲ ዝነበረኩም ፓስወርድ ከም ብሓድሽ ተመሓይሽዎ ማለት እዩ። ድሕሪ ረሲዕኩሞ ነይርኩም ኣብኡ ከይድኩም ከተመሓይሽዎ ትኽእሉ ኢኹም። ክትቅይርዎ ማለት እዩ። ትዝክሮ ሓድሽ ትቕይርዎ ትኽእሉ ኢኹም ማለት እዩ። ድሕሪ ዘይደለኹሞ ከዓ ጠቕሊልኩም ካብዚ ጉግል ሴቭ ዘይደለኹሞ ትኾንኩም ከዓ ኣብዚኣ ትሪእዋ ዘለኹም ደሊት ክትብልዎ ትኽእሉ ኢኹም ማለት እዩ። እዚኣ ትመስል ቀዳመይቲ ስቴፕ። ካልኣይቲ ስቴፕ ከዓ መጀመርታ ናብ ጂሜል ንኸይድ። ብድሕሪኡ በዚ ላዕሊ ወገን ንኸፍት። ኣብዛ ላዕሊ ኣላትና ከኽበልኩም እዩ። ኣብዛ ላዕሊ ኣለትና። ድሕሪኡ ንዓ ምስ ከፈትናያ ልክዕ ኣብዚኣ ማኔጀር ጉግል ኣካውንት ትበላ ኣብኣ ንኣቱ። ድሕሪኡ ኣብዚኣ ሴኩሪቲ ትብል ኣላትና ኣብኣ ንኣቱ። ንታሕቲ ንወርድ። ኣብዚኣ ትሪኣ ዘለኹም ፓስወርድ ማኔጀር ትብል ኣላ ካብዚኣ። ኣብዚ ሕጂ ዝኾነ ፓስወርድ የለን። ስለዚ ኣብ ካልእ ጂሜልና ምእንታን ክህሉ ኣብቲ ዘለዋና ጂሜላት ንፍትሸን ማለት እዩ። ስለዚ ካልእ ጂሜል ክፍትሽ ኣነ ካልእ ክኸፍት እየ። ኣብ ካልእ ዘቕምጦ ኣለኒ። ኣብኡ ከይደ ከርእየኩም እየ። ኣብዚኣ ንኣቱ፣ ድሕሪ ናይ ኣብዚኣ ንኣቱ ማለት እዩ። ድሕሪ ናይ ኣብዚኣ ንወርድ። ሽዑ ኣብታ ጉግል ማናጀር ንኣቱ። ኣብዚ ዝተፈላለዩ እዩ ደሎ። ንሕና ዘገድሰና ፐርሰናል ኢንፎ ኣሎ፣ ዳታ ኤንድ ፕራይቬሲ ዝብል ኣሎ፣ ሴኩሪቲ ዝብል ኣሎ፣ ፒፕል ኤንድ ሼሪንግ፣ ፔመንት ኤንድ ሳብስክሪፕሽን ገለ ዝብል ኣሎ። ኣይገድሰናን ንሱ። ኣብታ ሴኩሪቲ ኢና ንብል ንኣቱ። ንታሕቲ ንወርድ። ኣብዚ ጂሜልኩም ኣበይ ኣበይ ከም ኣቲኹም ደለውን ኣብዚ ክትሪኦ ትኽእሉ ኢኹም ከለኹም። ዩር ዲቫይስ ዝብል ማለት እዩ። ኣብዚ እቲን ኣብኡ ሎጊን ገይረን ዘለዋ ወይ ከዓ ሳይን ኢን ገይረን ዘለዋ ሞባይላት ወይ ላፕቶፓት ኣብኡ ክትሪኦ ትኽእሉ ኢኹም። ኣብዚ ከምኡ ዓይነት ላፕቶፕ ወይ ከዓ ሞባይል ተደይብልኩም ኣብ ካልእ ሳይን ተገይሩ ግን ኦልሬዲ ጂሜልኩም ሃክ ተገይሩ ኣሎ ማለት እዩ። ናብዚኣ ንኣቱ ሽዑ ናብዚኣ ፓስወርድ ኤንድ ማኔጀር ንኣቱ። ኣብዚ ሕጂ ከም ትሪኦ ዘለኹም ልክዕ ኣብ በቲ ሓንቲ ሓንቲ ኣብዚኣ ኢንስታግራም ትብል ኣብዚኣ ንህለትኩም እና ክሊክ ንገብራ። ኣብዚኣ ልክዕ ፓስወርድ ወይ ከዓ እቲ ፊንገርፕሪንት ናትና ክትሓተና እያ። ፊንገርፕሪንት ባ ድሕሪኡ ልክዕ ከምቲኣ ተመሳሳሊት ኣብዚኣ ከዓ ኣምፂኣትና ኣለትኩም ማለት እዩ። ልክዕ ተደሊኹም ዲሊት ክትገብሮ ትኽእሉ ኢኹም፣ ኤዲት ክትገብሮ ትኽእሉ ኢኹም፣ ኮፒ ክትገብሮ ትኽእሉ ኢኹም፣ ክትቅይርዎ እውን ትኽእሉ ኢኹም ማለት እዩ። ወይ ኣብዚ ዘለኩም ዝኾነ ነገር ኖትኩም ክትፅሕፉ ትኽእሉ ኢኹም፣ ኣድ ኖት ዝብል ዘለኩም ኣብኡ ክትፅሕፉ ትኽእሉ ኢኹም። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። ብኻልእ ቪድዮ ክሳብ ዝመፀኩም ሰላም ቅነ።